سلام تخاتلتنا الشانل كمي علىكم كمي تخونوا هيوت كمي يقبرالو سفا قبر كل عادكم سناي كتكونوا ملسخم هون طباق لنا خول تسويتين باي وغن طباق لو خاملاخ مسكن نويح جيزون افيكم نيري اي تراخمنا بعد لو ما انتي حنت ازيا فليتن ازيا طقاميتن زبلفا دحر نويح جيزا اذنكم مزيالو تسفا قبر كأنا كلاتنا خدامنا أنا أبزي زعلومي حزام مسألة لخذ الفيديو نخلاتنا خدامنا نعايز تقامتني مسخهم شركة قبلي مزيان نايلو ما عندي فيديونا بزعبا كرتمات ياخد كون كرتمات كان زاني عن حقوقه نخل ناي أجارك خون نخل ناي بركيس تفلالي نجرا كان زاتات كلونا خيري فلاي أبزو معب العالم تسديدنا زلنا بسنتنا وقت نفلاي فلاي أبناي فينتر جزء كجات منا خيري أكلاتنا استفلالي عينت كان زاتات كقبلنا خيري نازل بمنتاينا كن وقدون وي بمنتاينا كن فوسا نخل نبل حكمنا نخيد نخوينا كابتم حكمنا زفض نبل كسر عندي عليه ملاربات أبنهاني كتكيمنا تمنهاني كيسر حنا يفعل كابت حكمنا وتأجن أكلاتنا كان مدهاني تدليو تمنهاني أبيتنا يزرلو بعنا نقولون خيرنا سلازي التمنهاني كنتاي تبعنا نقول بحدا خابو خطأصلكم سبورت معلتها 10 دقائق ندحر نقبر كوينا أكلاتنا فولي لو تيزي قبر سلازي أبزالو ما عندي فيديو حزالكم مسئلة لغو كل نجار انتاي كنقبر لنا انتاي كنوقد لنا انتاي خنا أكلاتنا زقما فليتنا كنت كأمينا الريزالت خا قديفكم كتريقوا وياهم تسفاي قبركا لو ترخيبكم اتقانزاكم كعريالكم كمزا أنا تعري ليلو نعاهم كعريالكم صفوق تعنا نخطركم كاب تقانزا بزح جزان دحرك أنزا لك كل نجارات نخيل تسرحون تهكي خاب تهكي توصل كاي تقانزا كل النجار يكونن يرداني سلازي مدهانيت كتكونكم يا إلى حزالكم مسئلة لكم تسفاي قبر كل جزان حكمنا ترايكن كايدي لنا كاب تحكمنا وتعي نني إشتي نجارات لو تيب بنيشتي نجارات يزمت سلازي زي فيديو زيها تقييماتكم لو تخد كبروا تثبيت علني سلازي لو ما عندنا زي فيديو زيها تختاتلوا يا أخو أكيد علي استفلا لي عينك فيديوهات نعنا نتكلم أنا خاف تستطقم كل حزالكم كمان إيه سناي مكتتال arthritis قرطمات ويدما ريحة እንዳተባሃለ ዝፍለጥ osteoporosis حمام عظمي ከምኡውን ናይ ሕቆ ቃንዛ back pain بقليሉ ንምውጋድን ንምድሓንን እንጥቀመሉ ብመጽናዕቲ ዝተሓገዘ ሓበሬታ ወይ ከዓ ኢንፎርሜሽን ክንርኢና arthritis ቅርጥማት ወይ ሪሐ ናይ ዓጽሚ ቃንዛን ኣለኩም ዶ እዚ ናይ ቫይታሚን ዲ ሕጽረት ምልክት እዩ ቫይታሚን ዲ ንናይ ዓጽሚ ጥዕናን ጥንካረን ዝጠቕመና እዩ deficiency ወይ ከዓ ሕጽረት ቫይታሚን ዲ ናይ ሕቆ ቃንዛን ከምጸልና ይኽእል እዩ ከምኡውን ዝተዳኸመ ኢሚኑ ሲስተም ማለት ናይ ሕማም ምክልኻል ዓቕምና ከዳኽሞን high blood pressure ደም በዝሕን ከምጸልና ይኽእል እዚ ካበልና ቫይታሚን ዲ ካብ ምንታይ ክንረኽቦ ንኽእል ዝብል ንርአ ቫይታሚን ዲ ካብ ፀሓይ ክንረክብ ንኽእል ኢና ፀሓይ ኣብ ንረኽበሉ እዋን UV rays ምስ ኣብ ሰውነትና ዘሎ ኮሌስትሮል ኬሚካል ሪአክሽን የካይድሞ ቫይታሚን ዲ ይፈጥሩ ኮሌስትሮል ካብ ናይ እንስሳት ፋት ወይ ከዓ ስብሒ ናይ እንስሳት ጠስሚ ወይ ከዓ ባተር ኤግስ እንቋቁሖን ካልኦት ምግብታትን ክንረኽቦ ንኽእል ኢና ኮሌስትሮል ኮርቲዞል ናይ ዝበሃል ሆርሞን መተካእታ ኮይኑ ክሰርሕ ዝኽእል እዩ ኮሌስትሮል ኮርቲዞል ቬል ሳልት ቫይታሚን ዲን ኣብ ሰውነትና ንምስራሕ ይጠቕመና እዚኦም እውን ከም ኣንቲ ኢንፍላማቶሪ ወይ ከዓ ፀረ ቁጣዐ ኮይኖም ክሕግዙና ይኽእሉ እቲ ፀገም ዝመጽእ ዘሎ ግን ሽኮር ወይ ከዓ refined carbohydrate ዝበዝሖም ምግብታት ክንወስድ እንከለና እዩ እዚኦም ናብቲ ሕማቕ ወይ ከዓ ጎዳኢ ኮሌስትሮል እዮም ዝልወጡ እዚኦምን ኣብ ፋብሪካ ዝምረቱ ዘይቲ ወይ ከዓ ኦይል ንነዊሕ እዋን ኣብ ልዑል ቴምፕሬቸር ስለ ዘምቕዎ ኦክሲዳይዝ ድኸውን እሞ እዚ ዓይነት ኮሌስትሮል ድማ ኢንፍላሜሽን ከምኡውን ናይ ሕቆ ቃንዛን ናይ ዓጽምቲ ቅርጥማትን ከምጸልና ይኽእል እዩ ካብዚ ብዝሓለፈ ናይ ኣየር ኩነታት ወይ ከዓ ዌዘር ኮንዲሽን ብዝተቀያየረ ፍቕዲ ናይ ሕቆን ናይ ጆይንት ወይ ከዓ መገጣጠሚ ቃንዛ ኣለኩም ዶ ብፍላይ ድማ ኣብ ዊንተር ወይ ከዓ ክረምቲ
ቁሪ ኣብ ዝበዝሖ እዋን ይሕመኩም ዶ? ናይዚ ምኽንያት እንታይ እዩ? ናይ ሕቖ ቃንዛን ናይ ኣየር ኩነታትን ከ ብምንታይ እዮም ዝራኸቡ? ናይዚ ምኽንያት ኣብቲ እዋን ንሱ ናይ ፀሓይ ሙቐት ብዙሕ ስለ ዘይንረክብ እዩ። ስለዚ ኣብዚ እዋን እዚ ኣካላዊ ምንቅስቓስ ክንገብር ይግባእ። ናይ ሕቖ ቃንዛ ኣብ ታሕተዋይ ሕቖና ዘሎ ማስል ወይ ከዓ ጨዋዳ ዝደኸመ ወይ ከዓ ዊክ ስለ ዝኾነ ክኸውን ይኽእል እዩ። ስለዚ ማስል ንምጥንካር ዝሕግዙ ናይ ሕቖ ኤክሰርሳይዝ ወይ ከዓ ስፖርት ብምስራሕ ክነስተኻኽሎ ንኽእል ኢና። ኣብ ኣጓላት ዝርአ ናይ ሕቖ ሕማም መንቀሊ ክኸውን ዝኽእል ድማ እቲ ሓደ ሃይ ሂልስ ወይ ከዓ ነዊሕ ታኮ ዘለዎ ጫማ ምግባር እዩ። እዚ መብዛሕትኡ ግዜ ዝረኣየሉ እቲ ጫማ ካብ 6 ሴንቲሜትር እንድሕር ደኣ ዝነውሐ ኮይኑ እዩ። ቀፂልና ኣርትራይትስ ንምክልኻል ክንጥቀመሎም እንኽእል ምግብታት እንታይን ምዃኖም ንርአ። ዓሳ ኣዘውቲርና ብምምጋብ ቅርጥማት ክንቕንስ ንኽእል ኢና። ዋይ ከም ሳርዲን፣ ሳመን፣ ቱና ዝበሉ ናይ ዓሳ ዓይነታት ኣብ ውሽጦም ቫይታሚን ዲ ዝሓዙ እዮም። እዚ ድማ ከምቲ ቅድም ኢልና ዝረኣናዮ ከም ኣንቲ ኢንፍላማቶሪ ኮይኑ ናይ ቦን ሄልዝ ወይ ከዓ ናይ ኣጽምንትና ጥዕና ንምሕላው ዝጠቕመና እዩ። ዓሳ ካብዚ ብዝሓለፈ ኦሜጋ 3 ፋቲ ኣሲድ ዝበሃሉ ኣርትራይትስ ንምክልኻል ዝጠቅም ኣብ ውሽጦም ኣለዎም። ፊሽ ኦይል ሳፕሊመንት፣ ፍላክስ ሲድ ኦይል ወይ ከዓ እንጣጢዕ፣ ቺያ ሲድስ ዝበሃሉ እውን ኦሜጋ 3 ፋቲ ኣሲድ ኣብ ውሽጦም ዝሓዙ እዮም። ካብ ናይ ፊሽ ኦይል ሓሊፉ ካሊእ ዓይነት ኦይል ወይ ከዓ ዘይቲ ኣርትራይተስን ኢንፍላሜሽን ንምቕናስ ዝሕግዙና ኦይልስ ወይ ከዓ ዘይቲ ኣለዉ። ኦሊቭ ኦይል ወይ ከዓ ናይ ኣውሊዕ ዘይቲ ብምጥቃም ኣርትራይተስ ክንቅንስ ንኽእል ኢና። ከምኡ እውን ማሳጅ ኣብ ንገብረሉ እዋን ወይ ከዓ ኣብ ማሳጅ መውሃቢ ቦታታት ኦሊቭ ኦይል ተጠቒሞም እንድሕር ኣብቲ ዝሕመኩም ቦታ ንተኸታታሊ እዋናት ማሳጅ ጌርኩምዎ ኮይንኩም እቲ ቃንዛ እንዳቐነሰልኩም ክኸይድ ይኽእል እዩ። ቀፂልና ንሪኦ ናይ ፀባን ውፅኢት ፀባን እዩ። ከም ፀባ፣ ርግኦ፣ ቺዝ ብምጥቃም ኣብ ውሽጦም ቫይታሚን ጂ ከምኡውን ካልሽየም ስለ ዘለዎም ናይ ዓጽሚ ጥንካረ ክውስኹን ከምኡውን ቃንዛን ኢንፍላሜሽንን ክቕንሱልና ይሕግዙ። ኣሕምልትን ቆፅላ መፅለን እንተሪእና ድማ ከም ካቤጅ፣ ካውሎ፣ ለተስ፣ ሰላጣ ከምኡውን ቻርድ ዝበሉ ቆፅላ መፅለን ኣሕምልትን ኣርትራይተስ ንምውጋድን ጠንካራ ዓጽሚ ንክህልወናን ይሕግዙ። ብሮኮሊ ሳልፎሪፎን ዝበሃል ሳብስታንስ ኣብ ውሽጦም ስለ ዝሕዙ ኦስትሮፖሮሲስ ንምክልኻል ይጠቕሙና። ካብዚ ብዝሓለፈ ብሮኮሊ ቫይታሚን K፣ ቫይታሚን C፣ ካልሽየምን ይሕዙ። ቀፅሉ እንሪኦ ድማ ጻዕዳ ሽንጉርቲ እዩ። ጻዕዳ ሽንጉርቲ ካብ ቀደም ኣትሒዙ ኢንፍላሜሽን ወይ ከዓ ቁጥዐ ንምቕናስ ከም ዝሕግዘና ይንገር እዩ። ኣብ ጥራይ ከብድና ጻዕዳ ሽንጉርቲ ኣዘውቲርና እንድሕር ዳ በሊዕና ኮይና ድሕሪ ንእሽተን እዋን ኣብ ሰውነትና ለውጢ ክንርኢ ንኽእል ኢና። ግሪን ቲ ፖሊፊኖል ዝበሃል ኣንቲ ኦክሲደንት ኣብ ውሽጦም ስለ ዘለዎም ኣርትራይተስ ንምክልኻል ዝሕግዘና እዩ። ቀፂልና እንሪኦ ድማ ኣርትራይተስን ናይ ዓጽምታት ጥዕናን ዝጎድኡ ምግብታት ክነወግዶም ዘለናን እዮም። ቀዳማይ ሹገር ወይ ከዓ ሽኮር እንድሕር ደኣ ነብዝሕ ኮይና ሩግዲ ከምፀልና ይኽእል እዩ። እዚ ድማ ኣብ መገጣጠሚ ዘሎ ሎድ ወይ ከዓ ሸኽሚ የብዝሐልና። ስለዚ ናይ ዓጽምቲ ቅርጥማት ወይ ከዓ ሪሐ ከምፀልና ይኽእል እዩ። ከምኡውን ናይ ሴልስ ዕድመ ቶሎ ንኽኣድጉ ብምግባር ጥዕናና ብሕማቕ መንገዲ ኣፌክት ይገብሮ። ካልኣይ ካርቦሃይድሬት ካብ ቺፕስ፣ ራይስ ወይ ከዓ ሩዝ፣ ዋይት ብሬድ ወይ ከዓ ጻዕዳ ሕምባሻ፣
ክንረኽቦ ንኽእል እዩ እዚ ናይ ሰውነትና ኢንፍላሜሽን ክውስኽ ይገብር ነቶም ሕዚ ዘርዘርናዮም ብናይ ስርናይ ሕምባሻ ሩዝ ድሕሪ 20 ደቂቕ ኣብ ውዑይ ማይ ምፍላሕን ክንትክኦም ንኽእል ኢና ሳልሳይ ካልሽየም ኤክሰሲቭ ወይ ከዓ ትርፊ ዝኾነ ካልሽየም ክንወስድ የብልናን ካልሽየም ብተፈጥሮ ካብ ዝርከቡ ነገራት ጥራይ ክንወስድ ይግባእ እምበር ሳፕሊመንትስ ወይ ከዓ ብክኒን መልክዕ ዝወሃበና ክንወስድ የብልናን እንድሕር ደኣ ብዶክተርና ዝተኣዘዘልና ማለት እዩ ካልሽየም ብተፈጥራዊ ዝሕዙ ከም ሰስሚ ወይ ከዓ ስምስም እንዳተባሃሉ ዝፍለጡ ቅድሚ ምድቃስና ብምውሳድ እኹል ዝኾነ ካልሽየም ክንረክብ ንኽእል ኢና ንስኹም ከ ተኸታተልትና ሪሓ ወይ ከዓ ቅርጥማት ንምክልኻልን ንምቕናስን እትጥቀሙሎም ሜላታት እንታይ እዮም ኣብቲ ኮሜንት ሴክሽን ኣፍልጡና በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጊዝኩምን ከም እትኾኑ ተስፋ እንዳገበርኩ ምናልባት ንኻልእ ክሕግዝ ስለ ዝኽእል ሼር ግበርዎ ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ ከም ናይ ሎማዓንቲ ዝበሉ መምህርትን ሃነፅትን ዝኾኑ ዛዕባታት ሒዝና ክንመጽእ ኢና ናይ ሎማዓንቲ ትሕዝቶና በዚ ወዲእና ኣለና ቀጻሊ ብኻልእ ርስቲ ክሳብ ንራኸብ ሰናይ ቅንያት Thank you for watching.